እዚ ድምፂ ራድዮ ኤረና እዩ። ዕለታዊ ዜና። ብቐዳማይ ሚኒስትር ኣብይ ኣሕመድ ዝምራሕ ሰልፊ ብልጽግና ኣብ ምርጫ ከም ዝተዓወተ ብወግዒ ተገሊጹ። ቦርድ ምርጫ ኢትዮጵያ ቀዳም 10 ሓምለ ብዝሃቦ ወግዓዊ ውጽኢት ምርጫ ሰልፊ ብልጽግና ካብ 436 መናብር ፓርላማ ን410 መናብር ብምውናን ብዓብላሊ ድምፂ ከም ዝተዓወተ ገሊጹ። ኣዶ ወንበርቲ ቦርድ ብርቱካን ሚደቅሳ ኣብ ዝሃበቶ መግለጺ ኣብ እዋን ውድድር ይኹን እዋን ምርጫ ዝተፈጥሩ ጸገማት ምንባሮም እንተኾነ ግና ቦርድ ምርጫ ካብ ስልጣንን ዕማማቱን ወጻኢ ብምዃኖም ክእርሞም ከም ዘይከኣለ ኣመልኪታ። ኣብ እዋን ምርጫ ዝተረኣየ ብዝሒ ኣድማጽን ምኽባር ጸጥታን ግና ካብቲ ጽቢታን ላዕሊ ዝምስገን ከም ዝነበረ ኣመልኪታ። ቀዳማይ ሚኒስተር እታ ሃገር ነቲ ብዕለት 21 ሰነ ዝተኻየደ ምርጫ ድሕሪ ዓሰርተታት ዓመታት ጸቕጢ ናይ መጀመርያ ናጻን ርትዓውን ምርጫ ክብል ገሊጽዎ። ሕቡራት መንግስታት ኣሜሪካ ትርከቦም ሓያሎ ኣህጉራውያን ማሕበረሰብ ዓለም ሓያሎ ካብ ተወዳደርቲ ኣብ ቤት ማእሰርቲ ተዳጒኖም ኣብ ብዙሕ ከባቢታት እታ ሃገር ዓሌታዊ ግጭትን ኩናትን ኣብ ዝካየደሉ ዘሎ እዋን ናጻን ርትዓውን ምርጫ ተኻይዱ ክበሃል ኣይከኣልን እዩ ክብሉ ኣቐዲሞም ክገልጹ ጸኒሖም እዮም። መራሒ ናይ ሓደ ካብ ሕጹያት ተወዳደርቲ ውድብ ኢዜማ ዝኾነ ብርሃኑ ነጋ ኣብ እዋን ምርጫ ብምልሻታትን ዕጡቓት ሓይልታትን ተኻይዶም ካብ ዝበሎም ምፍርራሃትን ዕንቅፋታትን ኣብ ልዕሊ ኣድመጽቲ 207 ጥርዓናት ኣቕሪቡ እዩ። ሓያሎ ኣህጉራውያን ትካላትን ሃገራትን ንመስርሕ ምርጫ ክከታተሉ ዝተገብረሎም ዕድመ ነናቶም ምስምስ ብምቕራብ ብዝበለቶ መግለጺ ክሳተፉ ከም ዘይደለዩ ብርቱካን ሚደቅሳ ገሊጻ። ብሰንኪ ህልው ኩነታት ኢትዮጵያን ሎጂስቲካዊ ቀረባትን ምርጫ ዘይተኻየደሎም ከባቢታት ብሕጂ ክካየደሎም ምዃኑ ኣዶ ወንበርቲ ምርጫ ትገልጽ። በዚ ምኽንያት ከኣ ገለ ወናበር ፓርላማ ንዘይተወሰነ እዋን ጥርሑ ክጸንሕ እዩ። ብውሕዱ ኣብ ሰለስተ ዓበይቲ ዞባታት እታ ሃገር ምርጫ ኣይተኻየደን። ካብ ናይ ኢትዮጵያ ዜና ከይወፃና መንግስቲ እታ ሃገር ሰብኣዊ ረድኤት ናብ ትግራይ ክበጽሕ መንገዲ ከፊቱ ክብል ውድብ ሕቡራት ሃገራት ኣብ ዝገልጸሉ ዘሎ እዋን ኩሉ ናብ ትግራይ ዝኣቱ ሓገዛት ተፍትሽ ክግበረሉ ምዃኑ ተገሊጹ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረዝ ምስ ቀዳማይ ሚኒስትር ኣብይ ኣሕመድ ኣብ ዝገበሮ ናይ ቴሌፎን ዝርርብ ናብ ትግራይ ቀጥታዊ በረራታት ነፈርቲ ክካየድ እቲ ቀዳማይ ሚኒስትር ከም ዝገለጸሉ ሓቢሩ። እንተኾነ መንግስቲ ኢትዮጵያ ብዓርቢ 9 ሓምለ ብዘውፅኦ መግለጺ ኩሉ ናብ ከተማ መቐለ ዝካየድ ናይ ነፈርቲ በረራታት ብኣዲስ ኣበባ ክሓልፍን ተፍትሽ ክግበረሉን ምዃኑ ሓቢሩ። ሓይልታት ትግራይ ንሓያሎ ከባቢታት ትግራይ ድሕሪ ምቁጽጻሮም ናብቲ ዞባ ዘራኽብ ኩሉ መስመራት መራኸቢታት ተዓጽዩ ምስ ምህላው ረድኤት ናብ ዝደሊ ህዝቢ ብእዋኑ ዝባጽሓሉ መገዲ ቀጥታዊ በረራታት ነፈርቲ ከም ዝኾነ ውድብ ሕቡራት ሃገራት ይገልጽ። ተጸባይ ረድኤት ኮይኑ ዘሎ ህዝቢ ሰሜናዊ ክፋል ኢትዮጵያ ናብ 1 ሚልዮን ተጸጊዑ ከም ዘሎ ትካላት ረድኤት የመልክታ። ኣህጉራዊ ቤት ፍርዲ ገበነኛታት ንሱዳናዊ በዓል ስልጣን ነበር እኹል መርትዖ ስለ ዝረኸበሉ መስርሕ ፍርዱ ክጅምር ምዃኑ ኣፍሊጡ። እቲ ኣብዚ ሄግ ዝመደበሩ ቤት ፍርዲ ገበነኛታት ብዕለት 9 ሓምለ ብዘውፅኦ መግለጺ መራሒ ሚሊሻታት ዳርፉር ዝነበረ ዓሊ ቁሻይብ ፈጺምዎ ንዝበሃል ገበናት እኹል መርትዖታት ከም ዝረኸበሉ ኣፍሊጡ። ዓሊ መሓመድ ዓሊ ዓብድራሕማን ወይ ዓሊ ቁሻይብ ተባሂሉ ዝፍለጥ በዓል ስልጣን ነበር ብ31 ገበናት እዩ ተኸሲሱ። ኣብ 2003 ዓመተ ምህረት ኣብ ዞባ ዳርፉር ፈጺምዎ ዝበሃል ክሳብ ገበናት ኣንጻር ሰብኣውነት ዝኸይድ በደላት ብምፍጻሙ እዩ ኣብ 2007 ዓመተ ምህረት ኣህጉራዊ ቤት ፍርዲ ክሲ ኣቕሪቡሉ። ዓሊ ዓብድራሕማን ብ15 ሰነ ተሰዲዱ ካብ ዝነብረላ ዝነበረ ማእከላይ ኣፍሪቃ ባዕሉ ናብ ኣህጉራዊ ቤት ፍርዲ ኢዱ ሂቡ። መስርሕ ፍርዱ ብዝሓፀረ እዋን ክጅምር ምዃኑ ዝግለጽ ዘሎ እዚ ናይ መጀመርያ ንፍርዲ ዝቐርብ በዓል ስልጣን ሱዳን ነበር ናይ ይግባይ መሰል ከም ዘለዎ ዝፍለጥ እኳ እንተኾነ ጠበቕኡ ብጌጋ ስሚ ተታሒዙ እምበር ነቲ ገበናት ኣይፈጸሞን ክብል ንማዕከናት ዜና ሱዳን ገሊጹ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።